ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይ ሰዓት እዚ ዜና ሒዘልኩም መጺአ ኣለኹ። መጀመርታ ግን ኣርእስተ ዜና። ፕሬዚደንት ኢሳያስ ናይ ስዑድያ ዑደቱ ዛዚሙ ተመሊሱ። ዘምሃረና ህዝብን መንግስትን ብተወፋይነት ንምግልጋሉ ድልዋት ኣለና። ተመረቕቲ ኮሌጅ ሕክምናን ስነ ፍልጠት ጥዕናን ኦረታ። ምፍጣጥ ዝጸንሐን ኣሜሪካን ቻይናን ወታደራዊ ርክብ ክጅምራ ተሰማሚዐን። ቀዳማይ ሚኒስተር ብሪጣንያ ስደተኛታት ናብ ሩዋንዳ ኣብ ምምላስ ዘሎ ሸንኮለል ከብቅዕ ጸዊዑን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ፕሬዚደንት ኢሳያስ ናይ ስዑድያ ዑደቱ ዛዚሙ ተመሊሱ። ፕሬዚደንት ኢሳያስ ኣፈወርቂ ካብ 9 ሕዳር ኣብ ስዑድያ ዝገበሮ ናይ ስራሕ ምብጻሕ ዛዚሙ ትማሊ ሰዓት 12 ፍርቂ መዓልቲ ኣስመራ ኣትዩ። ፕሬዚደንት ኢሳያስ ኣብ ከተማ ሪያድ ኣብ ዝጸንሓለን መዓልታት ውጽኢታዊ ሽርክነት ብዝብል ቴማ ብ10 ሕዳር ኣብ ዝተቓንዐ ቀዳማይ ዋዕላ መራሕቲ ስዑድያን ኣፍሪቃን ኣብ ርእሲ ምስታፉ ምስ ዝተፈላለዩ መራሕቲ ሃገራትን መንግስታትን ርክባት ኣካይዱ። ምስ ወራሲ ዓራት ንግስነት ስዑድ ዓረብ መሐመድ ቢን ሳልማን፣ ፕሬዚደንት ግብጺ ዓብዱልፈታሕ ኣልሲሲ፣ ፕሬዚደንት ሶማልያ ሓሰን ሸኽ ማሕሙድ፣ ፕሬዚደንት ደቡብ ሱዳን ሳልቫ ኪር ማያርዲት፣ ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ ኣልብርሃን ኣብ ምድንፋዕ ክልተኣዊ ዝምድናን ሽርክነታዊ ምትሕግጋዝን ከምኡውን ሓባራዊ ኣገዳስነት ኣብ ዘለዎም ዞባዊ ጉዳያትን ምዕባለታትን ዘትዩ። ፕሬዚደንት ኢሳያስ ብዘይካዚ ምስ ፕሬዚደንት ጋቦን፣ ፕሬዚደንት ብሩንዲ፣ ቀዳማይ ሚኒስተር ኒጀር፣ ሚኒስትሪ ጉዳያት ወጻእን ኣህጉራዊ ምትሕግጋዝን ሪፓብሊክ ማሊ፣ ኣፈኛ መሰጋጋሪ ባይቶ ቡርኪና ፋሶ፣ ከምኡውን ምስ ሚኒስተር ኣከባቢ ማይን ሕርሻን ንግስነት ስዑድ ዓረብ ኢንጂነር ዓብዱራሕማን ኣልፈድሊ ተመሳሳሊ ርክባት ኣካይዱ። ብተወሳኺ ኣብ ዝምድና ኤርትራን ስዑድያን መጻኢ ዓመታቱን ኣብ ዝምድና ስዑድያን ኣህጉር ኣፍሪቃን ኣብ ኣገዳስነት ናይቲ ፈላም ዋዕላ ስዑድያን ኣፍሪቃን ኣብ ምድንፋዕ ዝምድናታትን ሽርክነትን ምስ ዓበይቲ ማዕከናት ዜና ስዑድያ ቃለ መሕተት ኣካይዱ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ሓላፊ ቁጠባዊ ህግደፍ ኣቶ ሓጎስ ገብረሂወት፣ ሚኒስትሪ ንግድን ኢንዱስትሪን ኣቶ ነስረዲን መሓመድ ሳልሕ ከምኡውን ኣምባሳደር ዒሳ ኣሕመድ ዒሳ ምስ ፕሬዚደንት ኢሳያስ ሓቢሮም ተጓዒዞም ነይሮም። ተመረቕቲ ኮሌጅ ሕክምናን ስነ ፍልጠት ጥዕናን ኦረታ ዘምሃረና ህዝብን መንግስትን ብተወፋይነት ንምግልጋሉ ድልዋት ኣለና ኢሎም። መንግስቲ ኤርትራ ዜጋታት ምዕሩይን ብቑዕን ኣገልግሎት ትምህርቲ ንኽረኽቡ ብቐጻሊ ሰፊሕ ወፍርታት የካይድ ኣሎ። ኣገልግሎት ትምህርቲ ኣብ ከተማታት ጥራይ ተሓጺሩ ከይተርፍ ኣብ ርሑቕ ቦታታት ተበጻሕነት ንኽህልዎ ቀዳምነት ሂቡ ይሰርሓሉ ኣሎ። በዚ መሰረት ካብ መላእ ሃገር ዝተዋጽኡ ተምሃሮ ኣብ ላዕለዎት ትካላት ትምህርቲ ብሓባር ክመሃሩ ንዕዘብ ኣለና። ስለዚ ብትምህርቲ ዝተመልመለ መንእሰይ ምህናጽ መተካእታ ዘይርከቦ ዓቢ ሰብኣዊ ጸጋ ስለ ዝኾነ መንግስቲ ነዚ ሽቶ እዚ ንምውቃዕ ብቐዳምነት ዝሰርዖ ዕማም እዩ። ላዕለዎት ትካላት ትምህርቲ ብዝተፈላለየ ዓውደ ትምህርቲ ክምህርኦም ንዝጸንሓ ተምሃሮ ኣብ ምዝዛም ዓመተ ትምህርቲ ጽምብል ስነ ስርዓት መመረቕታ የካይዳ እየን። ዕለተ መመረቕታ ተምሃሮ ወለድን መላእ ሕብረተሰብን ዝኾርዕሉን ተስፋ ዘንብሩሉን መዓልቲ እዩ። ኮሌጅ ሕክምናን ስነ ፍልጠት ጥዕናን ኦረታ ድማ ንዓመታት ዝኣክል ብዝተፈላለየ ዓውድታት ትምህርቲ ክምህሮም ዝጸንሐ ተምሃሮ ብቐዳም 11 ሕዳር ኣብ ውሽጢ ቀጽሪ ዩኒቨርሲቲ ኣስመራ ኣመሪቑ። እቲ ንኻልኣይ ግዜኡ ዝተኻየደ ስነ ስርዓት መመረቕታ ሚኒስተራት፣ ሓለፍቲ ላዕለዎት ትካላት ትምህርቲ፣ ዕዱማት ኣጋይሽን ወለድትን ኣብ ዝተረኸብሉ ተፈጺሙ። ተመረቕቲ ብፕሮፌሰር ጽጌረዳ ገብረሂወት እናተመርሑ ብትምህርቲ ዝቐሰምክዎ ሕክምናዊ ፍልጠትን ክእለትን ንኻልኦት ከመሓላልፍ፣ ብቐጻሊ ሕክምናዊ ፍልጠተይ ከማዕብል፣ ንኹሎም ተገልገልቲ ብዘይ ኣፈላላይ ብማዕረ ኣገልግሎት ከበርክት፣ ብዝኾነ ይኹን መንገዲ ንተሓካማይ ዝጎድእ ነገር ከይገብር፣ ህይወት ተሓከምቲ ዘሕልፍ ዝኾነ ይኹን መድሃኒት ዋላ እውን ብተሓካሚ ይተሓተት ከይህብን ከይእዝዝን፣ ብዛዕባ ተሓካሚ ንዝህልወኒ ሓበሬታ ብስርሐይ ይኹን ወይ ብኻልእ መንገዲ ዝተረኽበ ምስጢር ክዕቅብ ዝብልን ካልእ ተወሳኺ ነጥብታት ዝሓቖፈ ትሕዝቶን ብሓባር እናቃልሑ ኣብ ቅድሚ ፈጣሪ፣ ህዝቢ፣ መንግስቲ፣ ስድራይ፣ መምህራነይ፣ መሳርሕተይን ብምሉእ ዓቕመይ ከተግብር እምሕል ኣለኹ ኢሎም ቃለ መሓላ ፈጺሞም። ንተመረቕቲ ወኪሉ ቃል ዘስምዐ ተመረቓይ ቶማስ ተወልደ ብግዲኡ ንብጾቱ ተመረቕቲ ዮሃና ድሕሪ ምባል ዝተሓልፈ ጉዕዞ ትምህርቲ ብዙሕ ጻዕርን ዋጋን ዝሓትት ከም ዝነበረ ብምጥቃስ ብኡ መጠን ድማ ትብዓት፣ ተጻዋርነትን ሓድነትን ከማዕብሉ ከም ዘኽኣሎም ገሊጹ። ቀጺሉ ድማ በዚ ሎሚ ረኺብናዮ ዘለና ዓወት ከይተዛነና ዝጽበየና ዘሎ ነዊሕን በዳህን ጉዕዞ ልዑል ሓላፍነት ዝሓትት ምዃኑ ክንግንዘብ ኣለና። ስለዚ ንዘምሃረና ህዝብን መንግስትን ብተወፋይነት ከነገልግል ድልዋት ኢና ኢሉ። ካብቲ ኮሌጅ ብኣዝዩ ልዑል ነጥቢ ተዓዋቲ ሽልማት ዋንጫን መዳልያን ዝኾነ ምሁር ስነ መድሃኒት መንእሰይ ክብሮም ፍስሃ ሓጎሱ ብግልጺ ኣብ ገጹ ይንጸባረቕ ነይሩ። ንሱ ምስጢር ዓወቱ ክገልጽ ከሎ እቲ ብውልቀይ ዝገብሮ ጻዕርታት ንኽዕወት ኣዝዩ ሓጊዝኒ እዩ። ብተወሳኺ ኣሕዋተይ ብዝተፈላለየ ዓውደ ትምህርቲ ዝተመረቑ እዮም። ኣነ እውን ንዕኦም እናረኣኹ ስለ ዝዓበኹ እዚ እውን ድርኺት ኮይኑኒ እዩ። ብዘይካዚ ኣብ ንኡስ ዞባ ማይምነ ምስ ሓረስቶት ስድራ ቤተይ እየ ዝነብር። ስለዚ ብምሉእ ግዜይ ንትምህርቲ ጥራይ ዘይኮነስ ፍርቂ መዓልቲ ፍልጠት ክቐስም እንተውዒለ ሓጺር ዘይኮነ ርሕቀት ብእግረይ ተጓዒዘ ገዛ ይኣቱ። ብድሕሪዚ ድማ ኣብ ዕዮ ገዛይ ይሳተፍ ነይረ። ካብቲ ፈለማ ትምህርቲ ዝጀመርኩሉ እዋን ኣትሒዘ ዕዉት ንኽኸውን ግድን ክጽዕር ከም ዘለኒ ንነብሰይ ኣሚነያ እየ። ከምኡውን ወለደይ ዘይተምሃሩ ክነሶም ንውላዶም ግን ብዘለዎም ዓቕሚ ዘምህሩ እዮም። ኣብዚ ናይ ዕለት ደስታ ንኹሎም ኣባላት ስድራ ቤተይ ንዝገበሩለይ ደገፍ የመስግን። በዚ ኣጋጣሚ ነቶም ኣብ ርሑቕ ቦታታት ዝነብሩ ተምሃሮ ኣብ ደረጃ ዓወት ክበጽሑ እንተ ደኣ ኮይኖም ብትዕግስቲ ክጽዕሩ እላበዎም ይብል። ኣብ መወዳእታ ከኣ ነቲ ዘምሃረና ህዝብን ንህዝብን መንግስትን ኤርትራ ብዝተምሃርናዮ ዓውዲ ብብቕዓትን ተወፋይነትን ከነገልግል ኢና ክብል ርእይትኡ ዛዚሙ። ሓንቲ ካብተን ልዑል ነጥቢ ዘመዝገባ ደቂ ኣንስትዮ ኮይና ብዓውዲ ሓፈሻዊ ሕክምና ዝተመረቐት ዶክተር ነርጂስ ጃብር እውን ዋላ እኳ እቲ ጉዕዞ ትምህርቲ ብዙሕ ብድሆታት እንተነበሮ ኩሎም ሓለኻታት ሰጊራ ኣብ ዓወት ከም ዝበጽሐት እያ ገሊጻ። እቲ ዝረኸበቶ ድርብ ዓወት ናይ ውልቃ ጥራይ ዘይኮነስ እንተላይ ናይ ኩሎም መምሃርታ ምዃኑ ዝጠቐሰት ዶክተር ነርጂስ ጃብር ዝፈለምካዮ ዕማም ኣብ ሽቶኡ ንምብጻሕ ዕላማኻ ነጺርካ በርቲዕካ ምስራሕ ከም ዘድልን እዚ ሓድሽ ምዕራፍ ከቢድ ሓላፍነት ከም ዝሓትትን ኣረዲኣ። ቀጺላ ድማ ጓል ኣንስተይቲ እንተተማሂራ ተወዳዳሪት፣ ሓያልን ዕውትን እያ ትኸውን። ዝተምሃረት ጓል ኣንስተይቲ ኣብ ዕቤትን ለውጥን ሕብረተሰባ ዝለዓለ ተራ ስለ ዝህልዋ ደገፍ ወለዳን ሕብረተሰባን የድልያ እዩ። ብወገነይ ንወለደይ፣ መምህራነይ፣ ቤተሰበይን ስለቲ ዝገበሩለይ ኩሉንትናዊ ደገፍ ከመስግኖም እፈቱ ኢላ። ኮሌጅ ሕክምናን ስነ ፍልጠትን ጥዕና ኦረታ ንቤት ትምህርቲ ሕክምናን ሕክምና ስንን ኦረታን ኮሌጅ ስነ ፍልጠት ጥዕና ኣስመራን ብምሕቋፍ ኣብ መስከረም 2018 ኣብ ትሕቲ ሃገራዊ ኢንስቲትዩት ላዕለዎት ትካላት ትምህርትን ምርምርን ዝቖመ እዩ። ኣብ ምፍጣጥ ዝጸንሓ ኣሜሪካን ቻይናን ወተሃደራዊ ርክብ ክጅምራ ተሰማሚዐን። ኣሜሪካን ቻይናን ነቲ እናወሰኸ ዝኸይድ ዘሎ ወጥሪ ንምቅላል ኣብ ዝግበር ጻዕሪ ወተሃደራዊ ርክብ ዳግማይ ክጅምራ ከም ዝተሰማምዓ ፕሬዚደንት ጆ ባይደን ገሊጹ። ትማሊ ረቡዕ ምስ ፕሬዚደንት ቻይና ሺ ጂንፒን ኣብ ካሊፎርኒያ ድሕሪ ዘካየዶ ርክብ ናብ ቀጥታዊ ቅኑዕን ንጹር ርክባት ተመሊስና ኣለና ኢሉ። ክልቲኦም መራሕቲ ድሕሪ ልዕሊ ሓደ ዓመት እዮም ብኣካል ተራኺቦም ዝዘራረቡ ዘለዉ። ባይደን ብተወሳኺ ክልቲኦም መራሕቲ ኣብ መንጎኦም ቀጥታዊ መስመር ርክብ ንምምስራት ከም ዝተሰማምዑ ሓቢሩ። ፕሬዚደንት ኣሜሪካ ድሕርቲ ኣብ ሳን ፍራንሲስኮ ዝተኻየደ ዋዕላ ኣፔክስ ኤስያ ፓሲፊክ ኣብ ዝሃቦ ጋዜጣዊ መግለጺ ጽቡቕ ዝኾነ ርክብ ዘይምህላው ሓደጋታት ብኸመይ ከም ዘስዕብ ብምሕባር ክልቲኦም ፕሬዚደንታት ድሕሪ ሕጂ ቴሌፎን ብቕጽበት ኣልዒሎም ብቐጥታ ክዘራረቡ ከም ዝኽእሉ ወሲኹ ገሊጹ። ቻይና ኣፈ ጉባኤ ባይቶ ኣሜሪካ ዝነበረት ናንሲ ፔሎሲ ናብ ታይዋን ድሕሪ ምብጻሓ እያ ኣብ ዝሓለፈ ዓመት ቀጥታዊ ወተሃደራዊ ርክብ ዘቋረጸት። ቻይና ነቲ ባዕላ እተመሓድራ ታይዋን ከም ግዝኣታ እያ ትሪኣ። ኣድላይ እንተኾይኑ ድማ ብሓይሊ ክትጽንብራ ምዃና ትሕመ። ባይደን ኣብ መንጎ ክልቲኦም መራሕቲ ብዙሕ ዘይምርዳእ እኳ እንተሃለወ ሚስተር ሺ ግን ብቕንዕና ዝተመልአ ከም ዝነበረ ገሊጹ ኣሎ። እቲ ዝርርብ ከኣ ሃናጽን ውጽኢታውን ዘተ ነይሩ ክብል ገሊጽዎ። እቲ ዝምድናታት ሕጂ እውን ክሳብ ክንደይ ከቢድ ኮይኑ ከም ዘሎ ዘመልክት ግን ባይደን ካብቲ መድረኽ ክወጽእ እንከሎ ንሕቶ ጋዜጠኛታት መልሲ ክህብ ከሎ ንመራሒ ቻይና ሺ ከም ውልቀ መላኺ ከም ዝቖጽሮ እዩ ተዛሪቡ። ካብ ናትና ፍጹም ኣብ ዝተፈለየ መልክዕ መንግስቲ ተመርኪሱ ሃገር ዝመርሕ ሰብ እዩ ካብ ዝብል መበገሲ እወ ውልቀ መላኺ እዩ ኢሉ። ባይደን ኣብ ወርሒ ሰነ ተመሳሳሊ ርእይቶ ኣብ ዝሃበሉ እዋን ሰበ ስልጣን ቻይና ብሕርቃን ምላሽ ሂቦም ነይሮም። ሽዑ ኣዝዩ ዕሽነትን ዘይሓላፍነታውን ክብሉ ገሊጾሞ። ክልቲኦም ወገናት ወተሃደራዊ ርክባት ዳግም ኣብ ምጅማር ብተወሳኺ ኣብዚ ቀረባ እዋን ምንጪ ወጥሪ ኣብ ዝኾኑ መዳያት እውን ተወሳኺ ስምምዓት ከም ዝፈጸሙ ኣፍሊጦም ኣለዉ። እዚኦም ድማ ነቲ ኣብቲ ሃገር ብሰንኪ ልዕሊ ዓቐን መድሃኒት ዝሞቱ ሰባት ንኽውስኽ ኣበርክቶ ዝገብር ዘሎ ዋሕዚ ፌንታኒል ናብ ኣሜሪካ ንምምካት ስጉምትታት ምውሳድ ዝብል ዘጠቓለሉ እዮም። ቻይናውያን ኩባንያታት ምንጪ ናይቲ ኣዝዩ ሓደገኛ መዕወኒ ዕጸ ፋርስ ጥራይ ዘይኮናስ ንዕኡ ንምስራሕ ናይ ዝውዕሉ ኬሚካላት እውን ኣቕረብቲ እየን። ባይደን ዋሕዚ ናይቶም ኬሚካላትን ከኒናታትን ካብ ቻይና ናብ ምዕራባዊ ንፍቀ ክቢ ብዓቢኡ ንምንካይ ስጉምቲ ንወስድ ኣለና ኢሉ። መሰረት እቲ ስምምዕ ቻይና ነቶም ኬሚካላት ዘፍርዩ ኩባንያታት ብቐጥታ ክትቆጻጸር እያ። ባይደን ነዚ ስምምዕ ኣመልኪቱ ንጋዜጠኛታት ኣብ ዝሃቦ መግለጺ ህይወት ሰባት ከድሕን እዩ ኢሉ። ክልቲኦም መራሕቲ ኣብ እስራኤልን ቃዛን ዘሎ ግጭት ብዝምልከት እውን ዘትዮም እዮም። ሓደ ላዕለዋይ በዓል ስልጣን ኣሜሪካ ንጋዜጠኛታት ኣብ ዝሃቦ መግለጺ ባይደን ቻይና ነቲ ኣብ ልዕሊ ኢራን ዘለዋ ጽልዋ ተጠቂማ እታ ሃገር ተንኳይ ዝኾነ ስጉምትታት ካብ ምውሳድ ክትዕቀብ ክትገብር ንሺ ከም ዝሓተቶ ሓቢሩ። ክልቲአን ልዕሊ ሓያላን ሃገራት ብሓባር ኣብ ጉዳይ ሰብ ስርሖ ብልሒ ኣርቲፊሻል ኢንቴሊጀንስ ወይ AI ምርምራት ክገብራ እውን ተሰማሚዐን ኣለዋ። ብዛዕባ ታይዋን ድማ ነዊሕ ዝርርብ ኣካይደን። እዚ ድማ ሚስተር ሺ ኣብ ርክብ ኣሜሪካን ቻይናን እቲ ዝዓበየን ሓደገኛን ጉዳይ ምዃኑ ከም ዝሓበረ ሓደ በዓል ስልጣን ኣሜሪካ ተዛሪቡ። መራሒ ቻይና ሺ ኣብ መኽፈቲ መደረኡ ፕላኔት መሬት ክልቲአን ሃገራት ዕዉታት ክኾና እተኽእል ዓባይ እያ፣ ዓወት ሓንቲ ሃገር ድማ ነታ ካልእ ዕድል እዩ ኢሉ። ወሲኹ ምፍጣጥ ግን ንክልቲኡ ወገናት ዘይጽወር ሳዕቤን ኣለዎ ክብል ኣረዲኡ። ኣብ ወርሒ ለካቲት ብስለያ ዝተጠርጠረት ፍሕኛ ቻይናዊት ኣብ ልዕሊ ክሊ ኣየር ኣሜሪካ ምስ ተራእየት ዝምድናታት ክልቲአን ሃገራት ዝያዳ ተበላሽዩ ምጽንሑ እውን ይፍለጥ። ሚኒስትሪ ጉዳያት ወጻኢ ኣሜሪካ ኣንቶኒ ብሊንከን ኣብ ወርሒ ሰነ ናብ ቤጂንግ ዑደት ከም ዘካየደ ዝዝከር ኮይኑ ኣብ ውሽጢ ዳርጋ 5 ዓመት ናብ ርእሲ ከተማ ቻይና ዝበጽሐ ዝለዓለ ደረጃ ዘለዎ በዓል ስልጣን ዋሽንግተን እዩ ነይሩ። ምስ ፕሬዚደንት ሺን ሚኒስትሪ ጉዳያት ወጻኢ ቺን ጋንግን ድማ ተራኺቡ። ብሊንከን ኣብ መዛዘሚ መገሽኡ ኣብ መንጎ ክልቲአን ሃገራት ገና ዓበይቲ ጉዳያት እኳ እንተሃለዉ ንቕድሚት ዝሓሸ ርክባትን ዝሓሸ ምቅርራባትን ክህልወን ተስፋ ከም ዘለዎ ገሊጹ ምንባሩ ይዝከር። ሪሺ ሱናክ ስደተኛታት ናብ ሩዋንዳ ኣብ ምምላስ ዘሎ ሸንኮለል ከብቅዕ ጸዊዑ። ላዕለዋይ ቤት ፍርዲ ብሪጣንያ ዘይስሩዕ ስደተኛታት ናብ ሩዋንዳ ንምምላስ ዘኽእል ፖሊሲ ዘይሕጋዊ ከም ዝኾነ ድሕሪ ምውሳኑ፣ መንግስቲ ሩዋንዳ ውሕስቲ ሃገር ምዃና ዝገልጽ ህጹጽ ሕጊ የተኣታቱ ከም ዘሎ ቀዳማይ ሚኒስትር እታ ሃገር ገሊጹ። ሪሺ ሱናክ ውሳነ እቲ ቤት ፍርዲ ስዒቡ ምስ ሩዋንዳ ሓድሽ ውዕል ንምፍርራም ይሰርሑ ከም ዘለዉ ኣፍሊጡ። እቲ ሓድሽ ውዕል ሓተትቲ ዕቑባ ካብ ሩዋንዳ ናብ ትውልዲ ሃገሮም ከይባረሩ ዝከላኸል ከም ዝኾነ እቲ ቀዳማይ ሚኒስተር ዝገለጸ። ኣብ ክትዕ ሕጊ ዘሎ ሸንኮለል ከብቅዕ ንደሊ ክብል እውን ወሲኹ። ሰብ ሞያ ግና እቲ ህጹጽ ሕጊ ብኸመይ ከም ዝሕግዝ ርግጸኛታት ኣይኮኑን። ሓንቲ ሃገር ውሕስቲ እያ ኢልካ ምእዋጅ ከምቲ ላዕለዋይ ቤት ፍርዲ ዘቕረቦ መረጋገጺ ዘእምን ኣይኮነን። እቲ ዛጊት 140 ሚልዮን ዶላር ወጻኢ ዝተገብረሉ ሓተትቲ ዕቑባ ስደተኛታት ናብ ሩዋንዳ ክውሰዱን ናብ ብሪጣንያ ከይምለሱን ዝገብር ኣካታዒ ፖሊሲ ንፈለማ ግዜ ኣብ ወርሒ ሚያዝያ 2022 ብቀዳማይ ሚኒስተር ነበር ቦሪስ ጆንሰን ዝተኣታተወ ኮይኑ ኣብ ቤት ፍርዲ ክትዕ ክግበረሉ ጸኒሑ። ናብ ሩዋንዳ ዝተሰደደ ሓተት ዕቑባ የለን። ቀዳማይ በረራ ኣብ ሰነ 2022 ክግበር እኳ ተተሊሙ እንተነበረ፣ ቤት ፍርዲ ሰብኣዊ መሰላት ኤውሮጳ ጣልቃ ኣትዩ ደው ኣቢልዎ። ላዕለዋይ ቤት ፍርዲ ብሪጣንያ ድማ እቲ ትልሚ በቲ ዘለዎ መልክዕ ዘይሕጋዊ ክብል ወሲኑ ኣሎ። ጋዜጠኛታት መግለጺ ዝሃበ ቀዳማይ ሚኒስተር ሪሺ ሱናክ፣ እቲ ሓድሽ ውዕልን ህጹጽ ኣዋጅን ነቶም ዝቐረቡ ሻቕሎታት ከም ዝምልስን ሩዋንዳ ውሕስቲ ሃገር ምዃና ከም ዘረጋግጽን ተዛሪቡ። ኮይኑ ግና እቲ ትልሚ ካብ ቤት ፍርዲ ሰብኣዊ መሰላት ኤውሮጳ ተወሳኺ ፈተና ከጋጥሞ ከም ዝኽእል ገሊጹ። ቤት ፍርዲ ወጻኢ ነዞም በረራታት ደው ከብሎም ኣይክፈቅድን እየ። እቲ ኣብ ስትራስቡርግ ዝርከብ ቤት ፍርዲ ኣንጻር ድሌታት ቤት ምኽሪ ኢዱ ከእቱ እንተመሪጹ፣ እቶም በረራታት ክካየዱ ዘድሊ ኩሉ ንምግባር ተዳልየ ኣለኹ ኢሉ። ኣብ ልዕሊ እቲ ፖሊሲ ዘሎ ሕጋዊ ተቃውሞ፣ ሰባት ናብ ሃገሮም እንተተመሊሶም ኣብ ሓደጋ ክወድቁ ይኽእሉ እዮም ኣብ ዝብል ሕጊ ብሪጣንያን ዓለም ለኻዊ ሕጊ ሰብኣዊ መሰላትን ዝተመርኮሰ እዩ። ላዕለዋይ ቤት ፍርዲ ብሪጣንያ ኣብ ዝሃቦ ውሳኔ፣ ናብ ሩዋንዳ ዝውሰዱ ሰባት ብመንግስቲ ሩዋንዳ ውሑስ ናብ ዘይኮነሉ ዓዲ ክስደዱ ይኽእሉ እዮም ዝብል እኹል ምልክታት ኣሎ ኢሉ። እቲ መንግስቲ ምስ ሩዋንዳ ዝሰርሓሉ ዘሎ ውዕል ነዚ ስክፍታ ከም ዝምልስ እዩ ሱናክ ዝዛረብ ዘሎ። መንግስቲ ሩዋንዳ ነቶም ሓቀኛ ደለይቲ ዕቑባ ናብቲ ሃዲሞም ዝመጹሉ ሃገር ከይመልሶም ቃል ክኣቱ እዩ ኢሉ። ኮይኑ ግና ሩዋንዳ ቃላ ክትዓጽፍ ትኽእል እያ ዝብል ስክፍታ ኣሎ። ሱናክ ምስ ስደተኛታት ብዝተሓሓዝ ቀሊል ካብ ዘይበሃል ቁጽሪ ኣባላት ውድቡ ጸቕጢ ይግበረሉ ኣሎ። ንሱ ንፖሊሲ ሩዋንዳ ንምትግባር ኣድላይ ዘበለ ከም ዝገብር ቃል ዝኣተወ ኮይኑ፣ ክንደይ ዝኣክል ርሕቐት ከም ዝኸይድ ግን ኣይተፈልጠን። እቲ ሓድሽ ውዕል ካብ ቤት ፍርዲ ተቃውሞ ክለዓሎን ኣባላት ቤት ምኽሪ ድማ ብኸመይ ሰብኣዊ መሰላትን ዓለም ለኻዊ ስምምዓትን ከም ዘኽብር ዝርዝር መብርሂ ከቕርብ ከም ዝሓትዎን ብዙሓት ይግምቱ። ሪሺ ሱናክ ድሕሪ ሕጂ ቤት ፍርዲ ሰብኣዊ መሰላት ኤውሮጳ ኣብ ጉዳይ ምልኣኽ ስደተኛታት ናብ ሩዋንዳ ኢዱ ከም ዘይኣቱ ገሊጹ ኣሎ። ላዕለዋይ ቤት ፍርዲ ብሪጣንያ ግና ነዚ ዝቃወሙ ሰለስተ ሕግታት ከም ዘለዉ ይገልጽ። ስለዚ መንግስቲ ምስዞም ሕግታት ምግጣሙ ዘይተርፍ እዩ። ኣብታ ሃገር ሕጊ ክጸድቕ ነዊሕ ኣዋርሕ እዩ ዝወስድ። በዚ ህጹጽ ሕጊ ግና መንግስቲ ቀልጢፉ ክውስን ክገብር ይኽእል እዩ። መንግስቲ ናብ ሩዋንዳ ዝግበር በረራ ኣብ ዝመጽእ ጽድያ ክግበር ድሌት ከም ዘለዎ እቲ ቀዳማይ ሚኒስተር ተዛሪቡ። እንተኾነ ቅድሚ እቲ ኣብ ዝቕጽል ዓመት ክካየድ ትጽቢት ዝግበረሉ ምርጫ በረራ ክካየድ ምዃኑ ግን ቃል ኣይኣተወን። ብድሆታት ናይቲ ኣዘራራቢ ፖሊሲ፣ እቲ ቀዳማይ ሚኒስተር ነታ ኣዝያ መሊኻቶ ዝነበረት ሚኒስትር ውሽጢ ዓዲ ስዌላ ብራቨርማን ምስ ኣባረራ ድሕሪ ሓደ ሰሙን እዩ ተራእዩ ዘሎ። ንሳ ነቲ ናይ ሩዋንዳ ፖሊሲ ኣማራጺ ዝኸውን ትልሚ የብሉን ክትብል ነቲ መራሒ ከሲሳቶ ነይራ። ሩዋንዳ ንውሳነ ቤት ፍርዲ ብሪጣንያ ኣብ ዝሃበቶ ምላሽ፣ እቲ ውሳነ ናይቲ ቤት ፍርዲ እኳ እንተኾነ፣ ሩዋንዳ ውሕስቲ ሃገር ኣይኮነትን ዝብል ግን ኣብ ልዕሊ ስደተኛታት ዘለና ፖሊስን ተቐባልነትን ዘለና ልምዲ ዘይገልጽ እዩ ክትብል ተቃዊማቶ። ሩዋንዳ ናብቲ ውዕል ብቕንዕና ከም ዝኣተወት ዝገልጽ ውሳኔ እቲ ቤት ፍርዲ ነቶም ዝሃበቶም መረጋገጺታት ከተተግብር ዘለዋ ተኽእሎ ብውሕዱ ኣብ ሓጺር እዋን ዝምልከት መረዳእታታት ግን ጥርጣረ ዝፈጥር ኢሉ። ሓደ ካብቶም ሓተትቲ ዕቑባ ንBBC ኣብ ዝሃቦ ቃል፣ እቶም ደያኑ ንዝሃብዎ ውሳኔ ካብ ልበይ ኣመስግኖም፣ ብሰብኣውነት ሒዞምና ክብል ገሊጹ። ኦክስፋም ዝርከቦም ትካላት ሰብኣዊ ሓገዝ ንውሳኔ እቲ ቤት ፍርዲ ብምንኣድ፣ መንግስቲ ሓተትቲ ዕቑባ ብሕጋዊ መንገዲ ዝኣትውሎም ዕድላት ምስፋሕ ሓዊሱ ካልኦት ኣማራጺታት ክወስድ ጸዊዖም። እምበኣርከስ ዝኸበርኩም ተኸታተልትና፣ ናይ ሰዓት እዚ ዜናዊ መሰናድኦና ኣብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።